ربعت مالت حد ودب سلف مالتيو تطرنيفو قدايو تسرح ويكاننا حد عدي حقتات عماليو نصقومات زحجز نشجورات زحجز نكل صقامات زفتح استبعاسة زعرق أب حجرون أب حزبون كم حدا ودب كوينو تسرح ربعت مالتي بدهتات نيروي مجمريا تي زعابة بدهتات ناي تواساتي أقاتي منا نيرو تواساتي كنركب بزح شجر رخيمنا أنا كساب كابا قردت بمكينة غيرنا أنا محمود حسبن ود بلوح منصور صال عبدون عثمان حسب حنسا خيدنا ني كركبت كيدنا كاب كركبت كأني إندجانا ناب حروم قصنا خيدنا نوالد كندلي والد سينانا هاي رهبنان كاود حر أب كركبت 4 والد رخيمنا بأني ناسرحنا مالتيو حدث كلمة قرب برتع زبلي مالت صحيو كامسينا له بزح نجار له حجي مسكوم وتتصاوير كأخانة سرح تصرحه حجي أب مجمرة مقرايب إننا جميرنا أب قردت قرب حدا سومن كلتا سومن زخون تريننج جيرنا مقرايب إننا خيدنا أم مقرايب كم زوالو عثمان كله نبرة تداليو تانيو جزاوتي كل نجاراتي تهزبسي زكاء له صريحي نت فيلم من خسرح مالتي خم تزرع أخومه حجي مستسرحي أو مسكدنا مستكلمة تزي كوين برت سرح دحاني مالس سرح ناس لزخونة كنت تصوروا قد الناتي ولا جزء متألكا قال جن سرح كاي سرح كان تخوينه كم يجري تسبق الكاس اللي تحسب إيو قرب بدهتات زنبرة أب كلمة رايمبر مالسي كم تزدله أي تقويني خا خسأل كلها صحي هناك قلت إفات صحي لعلت ديب حج زيتاتي تزي كوين بركال بزح سكافي ويا تسقى معي نبرنا صراحة دحرت قدامي بدوها برئسنا زمز أنتني روسي ندحرت تمليسكا تي مجمرتا تي قوانقاي تي لهجة مالتيو تي نحنا نزاربو نسوم زاربو ما حبز حج زولون شعو زنبرن كاب بينيو أب ساعة تي مالتيو حج مجمرتا تسقم زنبرتي قوانقاي كمي غيرنا خنوم صينا تقوانقا كمي كمصلو مخنياتو تسرح انت راقين كاخا كتمصول لك امبرس الك سرح كاي تخلني خا تقلالا مالتيو ولا انا عخص دسايب لك اني تزيام صي خيانه سبا يكونن كاب نفسخ سلاز بغس مالتيو حج مجمر تقدمي بدو زنبره نعينتهم كماين زنبرو تواسات بزس مران علل سلاز نبرنا تقوانقاي كمي غيرنا خنوم صينا تقوانقا كمي مسلت لهجه قلمل اندابلنا نعلن يرنا دحرغنا او مسكدنا اب اوردت مسكدنا ابت ترينين نغبرلو زنبرنا غزي تم دق قردت تم ناي بحقي او زنبرو مالتي نريهم سلازنبرنا بعل عبود نيروم شيغا بعل عثمان عودا نعم نريهم سلازنبرنا تناتهم لهجه خنصنع جنبيرنا مالتي نحنا ابت ترينين مالتي تي ديالوج كتبلو تقلي خاص تريو زلها مالتي تي اتحرار ماتي نعتا نبلو ابي تحرم كمي سم حج زبلو زرباتات لو متطبلو نتزربا حجي ازات مصنعتي غيرنا مالتي دحرك بحجز ناي كلهم او زنبرو تي قدم تاسين مساله مالتي اسكا سمعوني تبلوم مالتيو تنغرو مش كمزن كمزي ابلا كمزي اتحشكا قال اندابلو زسرحنا بزحات نيرم بزغاطامي عثمان عودا بتاع مخمزغنو دلي نسي نيرناتي دايركتور ناي سبيتش مالتيو نعي زسمع نيره زي خمي تغبرنا حيش كمز اندابله حجي تقداماي نجر نعي ابتي اكتين صقم كوين نزنبرتي لهجاي مالتيو قليل صراحه يلا صراحة عم برتوع صراحة كم دحاتات ترأيك كاتا فيلم ناتو حجنا أمنت تحمار ويتجزاو تتسارح زنبرة بسنة سرعات كم بحدش عدي تفاتيره أود تف باجدي أود تف قلبت سلات هزبين بر بتعم حيال مناتو بق عدينا مسيرتنا مالت أبتي أمو قريب نايتي كوستيم نايتي ميك اب خا بتعم بدوهتات نيرو يبل أنا مالتي تسرح تستوعي لكم لاسي بمبلو زنبر كوستيمس ناي ميك اب استسرحي وتقص باروكا اتمشيدل قلمل حجي نغو تسيكا مشيدل كتقبر نغو تسيكا تاشو اكدادنا تالا بسا بتعمي بزا قاطام زخا نتي مسانا زنبر ميك اب زغبرنا زنبر كيفن تولده بتعم خمس غني يدل مالتي
ከይደቀሰ ዝሓድር ነይሩ ሰዓት 3 ተስዩ ንኩላትና ሜክኣፕ ገይሩ እንደገና ንስእሊ ትኸይድ ተመሊስካ ንጽባሒታ ኸ እንደገና ኸማ ትድገም ንዓናኮ ከምዚ ካብ ኣስመራ ስለ ዝኸና ከምዚ ብዙሕ ንትምህርቲ ደኸና ኮይኑ ይስማዓኒ ንዓይ ማለት እዩ ክብለኪ ኣብ ኣስመራ ብምዕባይና ናይቲ ሕብረተሰብ ባህሊ ንኽንፈልጥ ብዙሕ ሓጊዝና እዩ ከምዚ ኣብ ሓደ ናይ ኮሌጅ ወይ ኣብ ሓደ ናይ ትምህርቲ ቦታ ኢና ነርና ነበርና ለን 2-3 ወርሒ ድኾና ትምህርቲ ዝያዳ ንቐስም ነርና ስማዓኒ እቲ ባህሊ ናይቲ ሕብረተሰብ ተኣነባብራ ናይቲ ሕብረተሰብ ከምዚ ብዘረባ ወይ በቃላት ጥራይ ንፈልጦ ነበርና ወይ ዕሊሎምና ዓበይቲ ናትና መምሃራና ዕሊሎምና ጥራይ ንፈልጦ ነበርናስ ብኣካላዊ ኸይድና ተሳቲፍናዮ ኣብ ስራሕ ክሰርሖ ከለኻ እቲ ጽሑፍ ኩሉ ግዜ ኣብ ባይታ ኮይኑ ንኽሰኣልን ንኽጽሓፍን ንኽስራሕን ማለት እዩ ብድሆታት ነይሩ ማለት እዩ ሕጂ ብድሆታት ሓደ እቲ ገፍሕ ማለት እቲ ቦታ ብንባዕሉ መሪስካ ብቲ ቦታታት ካብን ናብን ታሽሞ ትገብር ካልእ ናይ ብሔረ ትግረ ንመጀመርያ ግዜ ሰሪሐ ሕጂ ተመሊስካ እሞ ከዓ ነቲ ኣብኡ ዝነበረ ምስልታት ከም ብሓድሽ ተመሊስካ ንኽትሪኦ ገለሲ ኣዝዩ ኣሸጋሪ እዩ በዚ ከመስግኖ ፋዘር ወዲ ሓሰብ ብጣዕሚ ሓጊዝኒ ከምዚ ነይሩ እንዳረኣየ ካብዚ ክሳብ ዓቐን ናይ ሸደሊ ከይተረፈሲ እሱ ዝቕይደኒ ነይሩ ካብዚኣ ናብዚኣ ነይራ ሸደሊ ከምዚ ግበሮ ምድማቑ ከምዚ እዩ ነይሩ እሱ ዝሕልወኒ ነይሩ ኣብ ዝኾነ ነገር ዋላ እቲ ጨጉሪ ከምዚ እዩ ነይሩ ምስልታት ናይ ቀደም ከምዚኦም እዮም ነይሮም ገለ መለ ብጣዕሚ ባዕሉ ዳርጋ ድበዝሕ ስራሕሲ ዳርጋ ባዕሉ ዓሚምዎ ሕጂ ክብደቱ ቀዳምነት ነገር እዚ ነይሩ ድሓር ብዙሕ ከዓ ነይሮም ብዙሕ ተዋሳእቲ ስለ ዝነበሮም ከተርክበሎም እንተኾንካ ኣቐዲምካ ኢኻ ነተዋሳኢ ተስኦ ገሊኦም ዋላ ሓገዝ ንክኾነካ ገለስ ገይሮም ወይ ሓድሩ ደቂሶም ገለ 2 መዓልቲ ገለ ምስኦም ይጸንሕ እቲ ሜክኣፕ ተቐሊጡ ሓድር ገሊዩ ገለ ነይሩ ኣብ ስራሕ ምስ ኣተው ከምኡ ከይድኩሞ ኸ ንዓኻሲ ሒዞም ሞያ ሓድሩ ምሽ ኣብ ስራሕ ምስ ከዱ ግንሲ ይቕለጥ ገለ ከም ብሓድሽ ናብ ስራሕ ትምለስ ገለ መለ ሕጂ ዝበዝሕ ክብደቱ ብዙሕ ናይ ተዋሳእቲ ስለ ዝነበረ እዩ ካልእ ድሓኒ ተዋፂነ የደታ ካስት ከምቲ ድበልኩ ህድእ ድበለ ካስት እዩ ንዑ ንኽትመስል ነቲ ካስት ሞር ኣብ ምንታይ ይፈላለ ኮይኑ ይስማዕኒ እቲ ኣዘራርባ ናይ ጋሽ ባርካ ፍልሊ ኣለዎ እቲ ወላተን ዝጥቀሙለን ቃላት እጂ ሞር ኣብኡ እንድሕር ከተመዓራር ኮይንካ ከዓ ነይሮምና ምሳና ምሃራን ንዖም ዳሕተትካ እዩ ከመይ ኣለኹ እዚኣ ስምዑኒ ባዕሎም ነይሮም ባዕሉ ስማን ደቂ ጋሽ ባርካ ኩሎም ነይሮም ምሳና ገለ እዚኣ ከምዚኣ ከመይ ኣላ ብሎም ኣብ ኣርእቶ ብኻ ከምዚኣ ተገበርና ኢኻ እዚኣ ፅብቕ ኣብ ከምዚ ስለ ንጥቀም ኣብዚ ገለ ዝብሉና ነይሮም ኣነ እውን ዳርጋ እቲ ተዋሂበኒ ዝነበረ ገጸ ባህሪ ወይ ከዓ እታ ሹም ትበሃል ዓብዪ ምጥንቃቕ ዘድልያ እዩ ሹም ማለት ቀሊል ማለት ኣይኮነን ሓደ ናይ ቤት ፍርዲ ወይ ከዓኒ ሓደ ሹም ናይ ዓዲ ኾንካሲ ስኢልካ ትገብሮ ነገራት ኣስተውዒልካ ክትገብሮ ክትክእል ከም ዘለካ እዩ ኣነ እኳ እቲ ያሲን ዝበሃል ሰብ ተዋሂብ ዝነበረ ካራክተር ማለት እዩ ህድእ ዝበለ እዩ ማለት ካብቶም ረብዓት ዝነበሩ መጀመርያ ስለ ዝነበረ ህዱእ እዩ ናይ ምምኽኻር መንፈስ ዘለዎ ካራክተር እዩ ነይሩ ትሕት ዝበለ ዋላ ዘራርብኡ ድዩ ዋላ ገለ ድሲ ህድእ ዝበለ ካራክተር እዩ ነይሩ ኣብ ሜክኣፕ ከዓ ብዙሕ ሜክኣፕ ኣይነበረንን ዕድለኛ ካብዞም ኩሎም ዝሓሽኮ ኣነ ነይረ ማለት እታ መሸደል ጥራይ እምበር እቲ ብናተይ ፀጉሪ ብናተይ ጭሕሚ ገሊአ ተዋሲአ ከምዚ ናይ ዕስማን ሓመድ ጅምዕ እንዳመለቐካ ከም ዝናልገብካ ኣይኮነን ኮሚኮን ግዘሪዐ ሕጂ እቲ ካራክተርሲ ፅፉፍ እዩ ኣደ ኮይንካ እውን ኣደ ክትመስል ኣለካ ቁኖኻ ድዩ ሽልማትካ ድዩ ኩሕልኻ ድዩ ካብ ጫማኻ ከይተረፈ ተኽኢልካ እውን ዋላ እታ ደለኻያ ገዛ ትሰርሓላ ደለኻስ ኩሉ ክትሕልዎ ኣለካ ምክንያቱ እታ ፊልም እንድሕር ርኢናያ ያታዊት ፊልም እያ ናይ ቀደም ናይ ስድራና ናይ ባሕጎታትና ናይ እያ ማለት እዩ ሕጂ እዚ ንክትሕልዎ ብጣዕሚ ሓያል እዩ ኣንሕናስ ኣይንኽእሎን ኢና ናቱስ ቀልጢፍና ኢና ተፈሊናዮ ኣብዚ ኢና ከዓ ንነብር ሕጂ ከምቶም ኣብኡ ደለው ብዙሕ ንዑ ንኽትመስል ብዙሕ ፃዕሪ ዳሓተካ ንመጀመርታ ግዜ ወላ ቅድሚ ሕጂ ተሰራሕኩ ንመጀመርታ ግዜ እቲ በዳሂ ትበሃል ገጸ ባህሪ ናዒሲ ዓፋያ ሓድሽ ናዒ ንምንታይ ትልካ እቲ ባህሊ ፅቡቅ ጌርካ ይትፈልጦን ኢኻ እቲ ኣካይዳ ናይቲ ሕብረተሰብ ኣብ ባርካ ዘሎ ፅቡቅ ጌርካ ይትፈልጦን ኢኻ ብዓብዩ እቲ ላሃጃ ኣለዎ ፅቡቅ ጌርካ ይትፈልጦን ኢኻ
ሕጂ እቲ ካራክተር ምስ ተዋሃብኒ ምስ ረኣኽቦስ ኩሉ እቲ ካራክተር ኔጋቲቭ ነገር ሶ ኣብዚ ኔጋቲቭ ነገር እዚ ቀዳይ ነገር እቲ ኣወሳስኣ ናይቲ ገጸ ባህሪ ከተምፅኦ ክትክእል ኣለካ ብጀካቲ ብጀክኡ ኸዓ እቲ ላህጃ ከምቲ ዝበልዎ ማለት እዩ ነቲ ላህጃ ክትሕሉ ኣለካ ብጀካ እዚ ኸዓ ጓሳ ናይ ኣግማል እዩ ነይሩ ሶ እቲ ኣከዳድናኻ ኣለባብሳኻ ደው ኣባህላኻ ኮፍ ኣባህላኻ ሲ ብጣዕሚ እዩ ዝውስኑ ሶ ንዓይሲ ከም ኣክረምሲ ብጣዕሚ በዳሂት ካራክተር እያ ነይራ ነቲ ንዕኡ ንኸምፆኻ ሓቂ ዘረባ ብምሎም ኣብኡ ዝነበሩ ሰባት ተሓባቢሮምና መጀመርታ ሓደ ስራሕ ክሰርሕ ከለኻ እቶም ናትካ ክሪው እንዲኻ ትመርፅ እቶም ክዕውትኻ ዝኽእሉ ማለት እዩ ሕጂ መጀመርታ ምስ ኬቨን ናይ ነዊሕ መሳርሕቲ ኢና ማለት እዩ ናይ ነዊሕ ግዜ ሳይሞን እውን ከምኡ በዓል ሕድራይ ከዓ ነይሩ ናትናኤል ቡም ሒዝልና ዝነበረ ናይ ሳውንድ ማለት እዩ ሕጂ መጀመርታ እታ ስራሕ ምስ መፀት ኣነ ኪኖቲ ኣብ ሜንካስት ምንባረይ ካልኣይ ዳይሬክተር እውን ነይረ ምስ ወዲ ብልሕ ስባ ሓንሳእ ዳይሬክተራት ነርና ኢና ኣብታ ስራሕ እዚ እውን ንባዕሉስ ብድሆ ነይሩ እዩ ንዓይ ምክንያቱ ሓንሳእ ክዋሳእ ፀኒሐ ክዳነይ ከይቀየርኩ መሊሰ ዳይሬክት ክገብር ከይድ ድሕሪ ካሜራ ከቢድ ስራሕ ነይሩ እዩ ሕጂ ነዚ ዕዉት ንክኸውን ግን እቶም ናትካ ቲም እዮም ዝሕግዙኻ እቶም ኣብቲ ከባቢኻ ዘለዉ ማለት እዩ ሕጂ መጀመርታ እታ ስራሕ ምስ ተዋሃበትና ማራይ ዓባይ ብዘይ ቃል ዓለም ማለት እዩ ብጣዕሚ ዓባይ ንዓናኻ ቻሌንጅ ነይሩ ምክንያቱ ምስትብ ከተማ ምዕባይና ናይ ዓዲ ፊልም ክወሃበካ ከሎ ምሳኻ ሬር ዝኾነ እንታይ ሽሙ ፀገም ኣለዎ ሕጂ ከመይ ጌርና ክንቅርቦ ንኽእል ኢና ዲስካስ ጌርና ሽዑ ዓብደልቃድር ብሉሕ በዚ ኣጋጣሚ ከመዝግኖ ዝደሊ ምሳይ ስለ ዝነበረ ብቲ ዳይሬክቲን እሞ ኣነ ብቲ ኣክቲን ኣለኹ እሞ እንታይ ክንገብር ንኽእል ምስ በልክዎ ድሓን ኣብቲ ስኻ ትዋሳኣሉ ሪስፖንሲቢሊቲ ናባይ ክደፎ ኣነ ክሰርሐ ኣብቲ ዘየለኻ ኣሉካ ብሓንሳእ ኮይንና ንሰርሕ ዋላ ንሱ እውን ካስቲ ሒዙ ነይሩ ሕጂ ንሕና ኣብ ናይ ትግረ ተዋሳእቲ ዋሕዲ ስለ ዘለና ናይ ተዋሳእቲ ሓንሳእ ባዕልኻ ትሽፍነ ኢኻ እቲ ዘሎ ካስቲ ማለት እዩ ሽዑ መጀመርታ ምስ ወዲ ብልሕ ከምዚ ምሰልና እሞ ቲም ንምረፅ ተባሂልና ሽዑ ማለት እዩ ሽዑ ኬቨን መፂኡ ከም ሜክኣፕ ሳይሞን ከም ካሜራ ሕድራይ ኤዲተር ነይሩ ናቱ ብዓብይኻ ወላዴ ወዲ ሓሰብካ ነይሩ ንኩላትና ዘመሓድረና ማለት እዩ ሕጂ እዚኦም ስለ ዝነበሩ እቲ ስራሕ ክዕውት ክኸውን ዝኽኣለ በዚ ምክንያት እዩ ማለት እዩ ቲም ኣብ ከባቢኻ ዘለዉ ነቲ ስራሕ ኩሉ ክዓሙልካ ክእሉ እዮም ሓንሳእ ንሕና ብስራሕ ምንሕዘሉ ኬቨን ድሕሪ ካሜራ ኮፍ ዝብለሉ ግዜ ነይሩ ሓንሳእ ንሕና ኩላትና ስራሕ ምንሕዘሉ ባዕሉ ወዲ ሓሰብ ኮፍ ብል ኣብቲ ድሕሪ ካሜራ ማለት እዩ ሕጂ ከምዚ እንዳገበርካ ኢኻ ትሓልፈቱ ብድሆታት ብሓፈሻ እቲ ሙድ ናይቶም ተዋሳእቲ ከዓ እቲ ናቶም ባህሊ ስለ ዝኾነ ናብኡ ስለ ዝኸድናዮም ከፀብቑዎ እዮም ዝደልዩ ከርእይዎ እዮም ዝደልዩ ንሶም ንባዕሎም ሕጂ ሓንሳብ ከምዚ ዓቡዲ ዝብሎ ዝፀንሐ እሞ ኣግማል እንዲና ደሊና ንፅባሕ ተልካ ባዕሎም ደው ኢሎም ነቶም ኣዕሩኽቶም በዓል ሸኤጋ ማለት እዩ ከምዚ እንዲና ደሊና ከምዚ ዳልውልና ነቲ ስራሕ ማለት እዩ ሓራይ ኢሎም ኣዳልዮም ልካ ፀንሑ ማለት እዩ ሕጂ እታ ቀንዲ ነጥቢ ነቲ ስራሕ ዕዉት ክኸውን ዝኽኣለ እቶም መሳርሕትኻ ምምራፅ እዮም ኣብቲ ከባቢ ዝነበሩ ማለት እዩ ብከምዚኣ ከዓ ሓሊፍናዮ ማለት እዩ ሽግር ዝነበረ እሱ ዝብሎ ዘሎ እምበር ተዓፃፂፎም ሓሊፎም እዮም በዓል ዑስማን ከማንሲ እቲ ልሃጃስ ኣይምፅኾን ባሎ እምበር ሓሊፉ ከማን ዝያዳ ከማን ብዝያዳ በዓል ኣክረም ሕጂ ረኣዮ ተቐይሩ ንዓነ ሓሊፉን ኣነ ወላ ቁርት ከለኹ ልዕልአይ እቲ ፕሮናውንሴሽን የምፅኦ ነይሩ ኣክረም ማለት እዩ እዚ ካብቲ ውህደት ማለት ወይ ድማ ካብቲ ኣተኮሮ ንሒዝካዮ ክገብራ እያ ንሒልካስ ትገብር ካልእ ብዓብይኻ እትዮም ካብ ካልእ ዝመፁ ዝነበሩ ኩላትና ተዋሂድና ዋላ ብቲ ስራሕ እዚ ኣነ ክገብሮ እስኻ ዝግበር ገለ እንዳተባሃለ ክየድ ስለነበረስ እንድሕር ተዋሂድካ ኩሉ ግዜ ተዓወት ኣሎ ማለት እዩ ኣነ መጀመርያ ዑሴን ድምፂና እታ ስራሕ ሕጂ መሰምፀኒ እቲ ሓርፋፍ ዛንታ ምስ ነገረኒ ቅድሚ ንፋዘር ምርካበይ ንወዲ ሓሰብ ማለት ቅድሚ ንዑ ምርካበይ ኣነስ ኣቐዲመ ገለ ነገራት ክርኢ ኣለኒ ገለ ኢለ ገለስ መወከሲታት ኣሰኣላት ይደሊ ነይረ ሽዑ መወከሲታት ኣሰኣላት ሲ ሒዘ ሪኤ ገለ ከይደዮ ሽዑ ብኸምኡ ኢና ተረዳዲና ምስ ፋዘር እንዳተዘራረብና ኢና ከይድና ኣነ ካብቲ ዝተወከስክዎን እሱ ካብቲ ስለ ዝነበሮ ከዓ ባዕሉ ዝሕጉሰካ ነገር ባዕሉ ስለ ዝነበሮ ፅቡቕ ስእሊ ዋላ ክህበካ ከሎሲ ፅቡቕ ስእሊ ድህበካ ምስቲ ዝኮሶ ሽዑ ብዙሕ ኣይሸገረንን ግን ክስታይሲ ገይረ ኣነ ንባዕለይሲ ቅድሚ ናብኡ ምኻደይ ከማንሲ ናተይ ባዕለይ ድገበርኮ ኣሰኣላት ናይ ምድላይ ከመይ ከም ዝነበሩ ምልስ ዝበሉ ገለ ብዓቕመይሲ ገይረ ኣነ ኸዓኒ ኣብቲ ስራሕ ምስ ከድካ ከዓኒ ሓቂ ዘረባ ከቢድ እዩ ድሓን እዩ ከዓኒ ተሓጋጊዝካ ከዓ ስለ ትሰርሖ ከምዚ ዋላ እውን ኣይትስከፍን ኢኻ እስኻ ዝመስለካ ትገብር እሞ የርዮ ባዕሉ እዩ ዘሕልፎ ሽዑ እዚኣ ከምዚኣ ኮይና ትካላ ከምዚኣ ግበራ ትገብራ ማለት እዩ ሽዑ ክሳይ ብዙሕ ሰ ኣይሸገረንን ማለት እዩ እሱ ስለ ዝነበረ
ኣጋጣሚታት ብዙሕ ነይሩ እንዲ ክብለኪ ዝያዳ እንታይ ነይሩ ኣብ ትስእለሉ ግዜ ነይሮም ናይሽቶ ቆልዑት ነይሮም ኣብ ከባቢና ገለ ሕጂ ንኽሪኡ ኢሎም ድመፁ እሶም ግን እቲ ናቶም ጫውጫውታ ኣትወካ ኣብ ስእሊ ሕጂ እንታይ ትኸውን ሽዑ ኬድካ ምስ ሰማዕኻዮ ይበላሽወካ እቲ ድምፂ እሞ ናይ ምድጋም ባህሪ ነርና ካልእ ከዓ እንታይ ነይሩ ካብቲ ብውልቂ ንዓይ ዘጋጠመኒ ዘጋጥመካ ምሻሎ ስእሊ ስእሉ ነይሮም በዓል ዑስማን ሓመድ ጀሚዕ ገለመለ ስእሉ ነይሮም ድሓር ወዲ ብሉሕ ደው ኢሉ ኣነ ከዓ ቴሌፎነይ ኣብ ስመራይ ገዲፈያ ከይደ ሕጂ ንዓይ ደው ኢሉለይ ንገዛ ደው ኢሉ ንገዛ ኢኻ ደው ኢልካ ይብሎ ከዓ እዚ ሕጂ ፀሓዩ ቀትሪ ካብቲ ዘጋጥመካ ምሻሎ ዘሕረቐካ ነገራት ኣሎ ደው ኢሉ ሽዑ ዑስማን ሓመድ ጀሚዕ ይመስለኒ ዋላ መን ደው ኢሉ ምፁ ብለና ብካልኦት ኣብኡ ቁርብ ሰሪሕቲ ኮኔክሽን ኣነን ዝኻልኣየ ሓሞን ኑሩን ለይቲ ሰዓት ቀትሪ በቃ በላ ፀሓይ ብዛ ርእስና ነዊሒቱ ቦታ ብእግርና ኣብታ ቦታ በፂሕና ምስ በፃሕና እዚ ተቐበል ኣቢሉ ከይዝሓልና ከለና ምስ ረሃጥና ኣታ ትስእላ ተሪፉ እንዲ ባትሪ ወዲያ ብለና ኣበይ ለወዲ ብሉ ሕጂ ኣበይ ለወዲ ብሉ ሒለ ምሻሎ ሓሪቀ እዚ ኸ ናይ ስራሕ ባር ሶበል ስራሕ ኣይትበለኒ ገለ በቃ ምስ ተሓራቂና ሽዑ ተኸድና ወዲ ብሉ ሕጂ ዝነበሮ ባህሪ ነቲ ሰብ ከስርሕ ዝኽእል ባህሪ ነይሩ ኣለዎ ብተፈጥሮ ናቱ ጊፍት ማለት እዩ ንሓደ ረስኒ ዝኾነ ሰብ ማይ ከም ዝኸውን እዩ ዝገብሮ ዝረሲኑ ዝመፅስ ማይ እዩ ዝገብሮ ሕጂ ከምዚ ኣኳ ኮይና ንገዛ ደው ኢለ ከምዚ ኢሉ ከምዚ መቸም ኣዝሕል ኣቢልና እቲ ኩነታት ማለት እዩ ብከምዚ እዩ ሓደ መዓልቲ ኣነ ካብቲ ደበልኒ ማለት እዩ ብሓፈሹ ከተዓረቕ ኢለ ከምዚ ትግበራ ከምዚ ብፍላይ ኣንስቲ ነይረን ድበኣሳ ገለ ብገለ ጉዳያት ሕጂ ኩሉ ሻዕ እንታይ ይገብር ኢደይ ወስ የደብል ኣብ ስምዒት የዳቱ በቃ ድርዐ ድገትፈን ድሕሪት ሂበ ድገትፈን ሕጂ እንታይ ገብራኹም ሽዑ ሰበልኪ ኣምና ትሃርምና ኣለኺ ከምኡ ጌርኪ ትደርዐና ሳኣላይ ከዓ ግዲ ክፅበቐሉ ኢሉ ኮይኑስ በልየን እዩ ትብለኪ ድርዕየን እዩ ትብለን ይድርዐን ሕጂ ሓደ መዓልቲ ሮሻንን ዛህራን ኣንጻር እየን ኩሉ ሻዕ እታ ትገብራ ስርሓ ነበራ ስራሕ ከዓ ባእሲያ ይባእሳ ኣብ መጎራይ ማለት እዩ ሽዑ ይባእሳ ኣነ ከዓ መንጎ ኣትያ የተዓረቐን ኣተዓራቂት እየ ተታሒዘን ምስ ተታሓዛ ኣብየናሉ ምፍናው በቲ ከዓ እንታይ ይብለን ምስ ተታሓዛ ምስ ተባእሳ ኣተዓረቐን መንጎን ኣትያ ፈላልየን እዩ ትብለን ዋ ናበይ ገፀይ ክፈልየን ሕጂ ኣፈይ ሕትማ ኣቢለ ጠሊቃ እየ ፈነው እያ ብጃኻ ተጋደፋ ኢለን ምክንያቱ ኣብየናኒ በት ዳይሬክተር ከዓ ኣተዓረቐየን ባይተ ኣተዓረቐየን ይኽደለኺ እዚአን በቃ መራ ኣብ ስምዒት ኣትየን ናይ ብሓቂ ተባኢሰን ኣነ ዓቕለይ ፀይብኒ ክልተ ሰብየን ሓይለናኒ ሽዑ በቃ እንድዒ ተሰሚዕልስ ጠሊቃ እየ ግደፍለይ ተፈላለያ ኣብይኽናነ ሓይልክናነ ኢለ ኣበይ ክሰማዓኒ በል ተባሂለን ፈፈው ተባሂለን ደኺመን ገሪበና ማለት ናትና ተመፂኺ ናተይ ነይሮምኒ ኣሸገርቲ ዝኾኑ ጃምዓ ኣብቲ ፊልም ጥራሕ ዘይኮኑ ወላ ኣብቲ ናይ ብሓቂ ሂወትሲ ኩሉ ነገራትናስ ብሓንሳብ ኢና ነርና ማለት ፈረጅ ፈግር ደብር ገለመለገለ ሕጂ ፈረጅ ከምቲ ዝረኣኽዮ ኣብቲ ፊልም ጥራሕ ኣይኮነን ዝሕክመና ነይሩ ወላ ብደገስ ሕክመና ነይሩ ሕጂ እቲ ካራክተር ልክዕሲ ኣትዩ ምስ ረብዓተ ልኣሚን ባእስ እንዲና ነርና ኣብታ ፊልም ማለት እዩ ልክዕ ናይ ብሓቂ ንረብዓተ ልኣሚንስ ናይ ብሓቂ ከም ንፀልኦም ጌርና ሕጂ ብሙሉእ እቲ ውዳቤታትናሲ ማዕረይ ነይሩ ሕጂ ብለና ፈረጅ ኩሉ ግዜ ኣነስ ኣብታ ፊልም ሃብታም እየ ሕጂ እዞም ረብዓተ ልኣሚንካ ኮፍ ኢሎም ኣኼባ ጥራሕ እዮም ዝገብሩ ኣይበልዑ ኣይሰትዩ ኣሕና ግን ኩሉ ግዜ ናይ ግድን ናትናሲን ዝብላዕ ዝስተ ክህልዎ ኣለዎ ናይ ግድን ገለገለ ባህል ማለት እዩ ሓራይ ተባሂሉ ሕጂ እንታይ ይገብር ምሸት መብዛሕትኡ ርኺት ሲናትናና ቡን እናሰተኻ ገለ ሕጂ ምሸት እቲ ቡን መን ሰርሖ በዓልና ኢና ንሰርሖ እቲ ቡን እሱ ብዓራቱ ፍታ ዓንገረብ ደቂሱ ደብር እስኻ እዚኣ ቡን ትወግእ ብለካ እስኻ ቡን ትቆሉ ብለካ እስኻ ጅንጅብል ተዘይ ጌርካ ኢኻ ይፃረፈካ ባእሰካ ገለመለ እምበርከስ ኩሉ እቲ ሰብ ኣብቲ ካራክተር ኣትዩ ነይሩ ትናትና ቡን ሒዝና ንኸይድ ትናትና ጀበና ሒዝና ንኸይድ ከምኡ ናገርካ ኢቭን ወላ ፍንጃን ስብለክ ኣለኹ ባዕሉ ምፂ ፍንጃን ስዕድለና ነይሩና ኣና ፍንጃንካ ረሲዕካ ተመፂኻ ኣብቲ ቦታ ስእሊ ባእሲ ነይሩ ማለት እዩ
ሕጂ ብከምዚ ነገራት ካ ማቲስ ብዙሕ ጽቡቕ ነገር ሓሊፍና ኢና ማለት እዩ ምስ በዓል ፈረጅ ደብር ገለ መለገለ ይኹን ማለት እዩ ብጣዕሚ ጥዑም ነይሩ እቲ ህይወት ማለት እዩ ሸከን ብጣዕሚ በቃ ኣነ እንዲዒ ሰፕራይዝ ኢና በቃ ርእሱሲ እቲ ካራክተር ሲ ቅድሚ ሕጂስ ኣብ ዓሜ ካልስ ሜካፕ ገይረሉ ነይረ ሲ ሕጂ ምስ ተራኸብናት እቲ ካራክተርስ ክፈልዮ ኣለና ኣነ ግድነት ገለ ኢልኒ እሞ ክፍለየ ኢልካ እንተኮይኑ ዳ ደይ ንላፅዮ ነቲ ካራክተርስ ጨካን ካራክተር ኢኻኒ ደይ ንላፅዮ ገለ ኢለዮ በቃ ጽቡቕ ሕራይ ገለ ንፈትኖ በል ቅድም ገለ ኢልኒ ፈቲና ኣርእየዮ ሽዑ ፈቲና ርእየዮ ጭሕሚ ጌርናሉ ብዚ ገለ ካብቲ ዝገርመካ ነገር ግን ጨጉሩ ብምንታይ እዩ ዝሰርሕ መዓልታዊ ኢድ በቁል ሕጂ ትላፅዮምሽ ንጽባሒት ትጸሊም ኮይኑ ኣሎ ኣነ ክንደይ መዓልቲ ባዕቢዐ በቃ ኬቨን በቂለ እንደ ጥራይ ድለኒ ክላፅየን ምሽ ይብለኒ ይላፀ ስእሊ ብዘለዎስ ግድነት እንዳተላፀየ ይሰሪሕዎ በቃ ንእሽተይ ኢንች ወሲኻ ፀንሐካ እንደገና ተላፅዮ ሕጂ ብኸምኡ ብክስታይ ወዲእዎ በቃ ዋላ ጭሕሙ ይገብር ምሽ መግቢ ንኸይበልዕሲ መግቢስ ኣይበልዕኒ ንኸይብሎ ንኸይባላሽዎ ገለሲ ድሓን በቃ ገለ ኢሉስ ገለ ዓይነት ፍጥረት እዩ በቃ እሱ ፈገርካ ገለ ዓይነት ተዋሳኢ በቃ ገለ ዓይነት ተዋሳኢ ኣብ መወዳእታ ክትፅለል ኢኻ ኢልናዮም ሕጂ በቃ ሓራይ ገይሩ ሜክኣፕ ብግበረለይ ገለ ኢልኒ ገይረሉ ሕጂ ሜክኣፕ ገይረሉ ክሳብ ክንዱ ኣይመሰሎን ሕጂ ፀኒሑ ነብሱ ምስ ረኣያ ግን ሰንቢዱ ኣነ ከምዚ ዓይነት ይሰርሕኒ ሽዑ በእዝላ እሞ ከምዚ ዓይነት ይሰርሕኒ ኣነ ገለ ኢልና ሽዑ ፅልል ዲኻ እሞ ክትመስል ኣለካ ሽዑ በዓል ዑሰይ ገለ ኣረዲኦ እሞ ግድነት ስራሕ እዩ እዚ በቃ ግድነት ክስታይ ትገብር ኣለካ ከም ብሓድሽ ሽዑ ሜክኣፕ ጌርናሉ ሰሪሕዋ ካብ ፅሉል ንላዕሊ ከኣኒ በቃ ገለ ዓይነት በቃ ሸጋ ከም ሰብ ባዕሉ ከም ተዋሳኢ ዘይኮነ ከም ሰብ ውዑይ ካራክተር እዩ ሕጂ መስሓቅ እዩ ሕጂ ሓንቲ ሲን ነይራቶም ምስ ሕዱግ ዝስሓቅ ኩላ ሓንቲ ምሸት ይፅውዑ እሞ ኩናት እዩ ዝዘልግበሉ ሕጂ ኣልጊቡስ ንስኻ እንተ ጀውሃረት ናባይ ክትመፅእ ዘይደሊኻ ኮይንካ እዚኣ ኩናት በዚ እተ በዚ ከውፃእ ገለ መለገለ እዩ ዝብሎ ሕጂ ከሪኦም ከለኹ ኣነ ከምዚያ ጌርኩም ከምዚያ ሕጂ ሕዱግ ፈሪሑ ናይ ብሓቂ ከይገብሮ ኢሉ ሕጂ ዝሒልኒ ንዓይ ኣብታ ሲን ሕጂ ወላ እቲ ዲያሎግሲ ተሽሙ እዩ ሕዱግ ሃቦ ሞ ታናትካ ሃቦ ሞ ቅድሚ ምሳኣልናስ ክንሪአ ኣለና ብሎስ ስቕ ሽዑ እሞ ሳይሞን ሽዑ ሬድ ኣለኹ እሞ ንጀምር ስእሊ ምስ በለ ሕዱግ ቀረብ ኢሉ ክልተ ደቂ ከም ዘለኒ ይፈልጥ ድዩ እዚ ናይ ብሓቂ ክገብረ ኢሉ ጥርሽታት ዕጥቂ ገለ ነበረት እንታይ ሽሙ ሕጂ ፈረጅ ኩሉ ግዜ ከምኡ ፎቶ መዓት እዩ እዚ መሓዝ ገለ ናይ ኩናት ናይ ገለ መለ ኩሉ እቲ ዕጥቅታት ናቱ ካብ ናትና ብልፅ ዝበለ ማለት እዩ ኣብ መጥረሽታ ሕጂ ላስት ምስቲ ምስፋሕናታ እንዳድኸምና ገለ ትመፅእ ምሽ እንታይ ሽሙ ሕጂ ናቱ ወሲደኒ እታ ናተይ ጠፊኣትኒ እዚኣ ኸማ ናቱ ዲገብራ ኢለ ዕጥቂ ገይራያ ሽዑ ከዓ ኢደይ ድበሉ ነበርኩ ማለት እዩ ብንዮ ነይሩ ከዓ እሱ ሓሪቑ ነይሩ ከምዚ ስምዒት ምሻለካ ሎማዓንቲ ድብር ኢድህብ ኣሎ ኢሉ ዋላ እንዳተሰኣልና ኸና ሳብ ርእሱ እንታሽሙ ኣሎ ሕጂ ከዓ እቲ ዕጥቂ ናቱ ገይረ ሓንሰብ እቲ ዕጥቂ ናተይ ገይሩሉ ኣፍግሩ ገለ ኢሉሲ ዋላ ኢዱ እንዳሃበ ዕጥቂ ናተይ ሒዙ ኸይድ ገለ በለ ደን ሪኦ ገለ ሕሪቑ ኸይደ ይቐይሮ ማለት እዩ ካብቲ ገለ ገርና ነገራት ካዲ ደይርስዓካ ኸ እዚ ናይ ዑስማን ዓወዳ ሓሚሙ መንጎ ኣብ ስራሕና እንዳኸልና ብገለ ግድን ብዙሕ ሰባት ዝተኾንካስ ናይ ጥዕና ነገራት ገለ ክህሉ ይኽእል እዩ ሕጂ መጥረሽታ ኣብቲ ሕክምና ንሒዘ ኸይደ ማለት እዩ ሆስፒታል ከድና ገለ ሰባት ነይሮም ምሳይ ድሕሪኡ ሪፈር ኢሎም ወነስመራ ዶክተር ሰገን ንባል ነይሩ መሳርሕትና ኣብቲ ሕክምና ንምስኦም ስለዝሰርሕ ሕጂ እንታይ ክትውዳእ እስኻ ተሓስብ ድኾን መኻልፍ ከይመፅእ ገለ ክኸይድ እዩ ገለ መለ ገለ ኢልኒ ኣብቲ ኣስመራ ክንስወደና ገለ መለ ዓቕሙና ገለ መለ ገለ ብለኒ እሞ ቁሩብ ገለ ይሕሾም ገለ ቁሩብ ክምለስ ገለ እስኻ ኣብቲ እንታሽማ ኻ ተሓስብ ምስ ነይሩ ሓወኸ ኣብለኒ ስማ እስካ ዓብዱ እንታይ ትበላኻ ገለ ብለኒ ድሓንቲ ኮይነ ይብል ኣለኹ እሞ ወላ ረሲዐ እዮ ወላ ኣብቲ ኣነ ኸማን ምስኦም ሄዝ ወርከረ ግን እቲ ታሽሙ በ ኣሎ እቲ ሓይልኻ ሳብቲ እዩ ዘሎ ሽዑ ሪፈራል ከይዱ እሱ በቃ ሕጂ እቲ ታሽሙ ኮይና ምሻለካ ኣስመራ ወላ ምስ ከደ ስታይ ከጋጥም ገይልካ ቁርብ ዝን ኢልና ሽዑ ዝክራሲ ንኸይድ ነርና መጦ እዚኣ ዝን ምባል ኩሉ ሰብ ተሰሚዕዎ ትኸይድ ናብ ዑስማን ገለ ታሽሙ
عوضة خيدلو انتاي اللي دهاي نابود حسب كيف انقل قول هذا سب بسمعت نصوتان ناخذ كلا تموهاد أنا يمستحمامنا تداش مخينا ورب سمعي لاتنا يرى الحمد لله متيو بسلامو تعنو تمام كوين متيو مسانا سرح أتصيلو مالك هل أنا عايز أقوانا فني تاني مودة أتاسين بأس زنبرتها شيغا تريري نفسه بتعمي ترير حاجي براكتيس نقبر أقدم حجي سويزر يعني تتحرر ما ناي بتري قال أنا فلتوني خمسي خاتهرم خمسي دحر نتحازمو نقام هتلقى الملك اللي تاعنا حجي أكشن مستوى هلا أمودي قد أتيو بتحت مساعة أخو قمت له تقولكوا ويه قمت له تقولكوا ويه تقوم تقولكوا كات بعليكوا واشيغا تقمت لي بقى كمينا قوم دا قليليو شيغا بصحاهم يتشو شو anyways مصراحة شو زي ايدك نقرا كيك النوزي تمكرو بزح تمكروي كم زبولكو ابناي ابيهره تغرنياسي يوفر زني عدتات قالس يسرع حجنا عي حدش فتني حدش سراحي ولا شدلي نبعلوسي أنا سايفولتوني عسي مس نجرن جن مس فازل مسترغبنا سدار قاعد بزح تحبرة سبسي شدلني يروي مش بلني أقدي ما جزاي كده فتينه جزاي كده فتينه نتصور قال نخدم تسأل كمالتي كاب سلاتات تري تهيز بحال حجنا عاي عب نجاري بقى كل نجار حدش فتنايو حدش سراحيو نعي صبوت تمكرو تمكرو دا زعبي تمكرون بر أبزع فيلم زي وسيدة يبلعنا ولا قد محجي صريحة نيرندي أم بمنجيل عمي كالي قال حجزنا يبقى على منجيل عمي كالي ولا بإتمت قال بس أبز سمرة زلو هيوتي تأكدنا لا بساز السيمي تنورمال ماينر تنورو هيوتي مالتي أبقاش بركة أخذ كيت كلها جن قدامي نجر مزبوزحات سبات لا للها ترديكني بجاكات سبات تخا زيت فولت حبرة السب ترى لها والتيس بزح أفلوت أزي بالك حبرة السب ترديكني تي قانقالو تملكتني قانقا أبز مراس ولا تجرا نزارو بس كم تسوم زمولكو سايت مولكونا أو خير كاجن بزح نجاراتي خاطري بعبي يتبهلي تأوز له بهلي تأوز له كبرتات تاحنا أبز زين فولتوسي أنا بتاع مخاوس بزح تمكروتات وسيدي ربعت بزح تماهيره كالي أفتدنبرنايو بحال اللمدنايتي دنبرناي بوت أنا نايقاش بركة بزح أيفلتني كابو بزح قانقا تماهيرنا بزح بحال تماهيرنا بزح أقابا بزح حقتاتنا حبرة السفلتنا مالتي زولتو نعنا هم من إسيات مالتي بفلان إحنا مالتي وبعد حمي قلب زلنا الربعة تاي مخانو سينفلطون نيرنا كمان أنا هم أكرم سيفلطون نير ربعة تاي مخانو بسان كذا فيلم ربعت جن ربعة تاي مخانو فليتنا رديكني تأوزوا له بهالتات حجي أمن تاي خمس أكده ليه اتمنى سي معرخن ده أفتح حبرة سب سي ترى خمزلو أفتح بهالتات وأفتح معك أب نيت بهالتات معرخن ده ترى خمزلو سو كلها نبذلنا من سياتك أبس مرة سلت أمتك ترى هذه هونسي نتقام قاناتك نتبهالناتك كتحيل كم زلكان كنحيل كم زلنا أنا إحنا خفتوا مبوتاتنا وريسناس نتدحرينا زول خنو ورس كم زلنا تبهلي خطف خمزة يبلوسي نخلا ويلي مالتي ربعتنا عيك محمد علي كبر استا تمكرع مالتي تا ربعت بلارستي كلمة سمعي فلتني أبزا فيلم يفلت يا خبا جميل كثر ربعت بالفيلم أرست جمر كله يأخذ لا تمكر جمر يجي أنت يالله حدا زمنا وصراحة نغصر ده حيش كويني سمعنا نعي بهلا ونايكال حبرة سب نايكال اللي من أفت بهلاتيها موتريت فولت بهلاتيها أنت يقوم قاتكم وأنت كذا قبرو كم جو خلوا أنت يعني ثم جاك بخلوا أما حبرت هي قبرو أما رعتات بحزن أبزغلوا أفتى ربعت كم راني كل نيروز أفتى ربعت بهالفيلم أجينا زغلوا أنت يقبرو كنت فلت علىك نعوق أتمكرون دوسر كالي خات غيرات فيلم مور أبتي نحنا بزسل زعبنا زهجنا عنا قرب قلنا قون زناي زمناوي أبربعت كيد كلها جن بيت من عريش الكفيلم من حنا ناشتغل لنا نري أنا برنا فيلم بهالسي كلاتنا نذكرات عمت فيلم نيراتنا دحري تسرح دلا مخنا أو خنسات مغلنا أدلني هاتينا أنا يجي أنتما أو كم كاس نري من برنا سباتك أبز 5 سنة ثانية من هجي كابوم حجي كاب شو عنا برق سعجي أنت أنا تمكرو اللي بمالو نحنا كان أنت أنا تمرت خابو مسيرنا خا سخاء أبو ستايلات مالتي وكل ما بصير فيلم نور مالتي
እጂ ካብ ንባዕለን ኣብቲ ሽልማት ናይ ደቂ ኣንስትዮ ነበረ ሞር ኣብዚ ናይ ባህሊ ዞባ ማእከልያታ ስለሳተፍ ቁርብ ኣንፈት ኣለኒ ግን ዝያዳ ኣብቲ ናይ ደቂ ኣንስትዮ ንእሽተይ ጓል ኮይና እንታይ ዓይነት ሽልማት ትገብር መርዓት ኮይና እንታይ ሽልማት ትገብር ሰበይቲ ኮይና እንታይ ሽልማት ትገብርፈላለዩ ንባዕሉ ወላ ካብ ኣከዳድነን ንእሽተይ ጓል ትገብሮ መርዓትን ትገብሮን ዓባይ ሰበይቲ ትገብሮን ኣከዳድና ሽልማትንፈላለዩ እዝታት ትወልስ ኣብ መርዓ እንታይ ዓይነት ተሳተፉ ረብዓት በዓል ማሕበር ስለ ዝኾነ ብመንእሰያት ዳርጋ ኩሉ ትካየድ ነይሩ እጂ እታ ፊልሚ ረብዓት ትብል ዳርጋ ካብ ርእስታ ጀሚርካስ ብምልኣ ዳርጋ ትምህርቲ እያ ነይራ ማለት እዩ ንዓና ካብ ስመራ ዝወረዱ ምኩራት ተዋሳእት ነይሮም ብዙሕ ፊልምታት ዝሰርሑ ዳይሬክተራት ነይሮምና በዓል ዑስማን ነይሮም በዓል ዓብዱ ወላ ኣብቲ ማናጅመንት ዝነበሩ በዓል እስማን ጅምዕ ብዓብዩ ደራሲ ወዲ ሓሰብ ነይሩ ምሳና ሕጂ ካብ ኩሎም ሲ ደይወሰድና የብልናን ካብ ኣስመራ ዝነበሩ ኩሎም ኣቲፍናሎም ኢና ውልቃዊ ተመክሮ ማለት እዩ ሓደ ናይ ዓዲ ፊልም ንመጀመርታ ግዜ ከም ተዋሳኢ ሰሪሐ ማለት እዩ ኣነ እዚ ንባዕሉ ሓድሽ ተመክሮ እዩ ማለት እዩ ካልኣይ ካብ ዘ ሴም ታይም ኣብ ሓደ ሰዓት ማለት እዩ ከም ዳይሬክተርን ተዋሳኢን ኮይነ ስለ ዝሰራሕኩ እዚ ካልኣይ ተመክሮ ነይሩ ማለት እዩ ሕጂ ከቢድ እዩ ብዘይ ቃል ዓለም ማለት እዩ ግን ከምቲ ዝበልኩ ከዓ እንተወይ እቲ ሰብ ኣብ ጥቓኻ ዘሎ ክሳብ ዝሕግዘካ ዝኾነ ብጣዕሚ ፅቡቕ ነይሩ እቲ ተመክሮ ሕጂ ኣብ ዝተጠሪ ኮይኑ ስማዓኒ ማለት እዩ ንዓይ سببه هي يعني قال حمد با او ما قال حمي با سبت بزح بالديبيه دحنا انا حمد بزح ترجمه له للاطحمه شقل سبت اشقاونا حمد رب تبصح قال حمد دوما فتح حريتين احنا شعبنا حابنا واندبانا سبت قبل نركب منه سبت قانا لسه حنقوق ام ديبهم احنا وحنققاونا وبارك الله فيهم يبل سب قاش بركه لقبا سب خالي مدير لقبا كله ساعدونا فنتيت يعني حامد حرواي ناي نوزو بحبرو ناي شبابات لهلا ناي جقر حبينا بارك الله فيه قال حمد فتة بعدام كلهم سبع قردات سب درات سب مقرايب فورتساوا مكتال دوبات برغادر جنرال ودموكي كلهم ام حضرت ديبل هلو ام حضر زوبا قاش بركة رب عافية له بكم وبلهم وحمده زايدة تبصحهم قل اللي سد نبصح لا ودونا قليل يكون آكر حنا من مقرايب نقعز دول حزينة مسأونا كلهم من حضارات وحالاتنا رأوا وصار حونا بارك الله فيهم را أم حضاري عبد الكريم إدريس بديبهم حسن إبراهيم مكتال دوبات بديبهم أم حضرت ديبول هلو كرا موديلا يعني سن صار حونا عزومات ودونا ورب يسديكم بيلاونا صار حونا والحمد لله رب سدينا والتلي درجة اللي بصحنا وتعدوا تكاري جندات ريت هنا يوم دي بكاتي ما تبع صحام هلينا وانتم هنا إلا مقابلة لوديكم لنا مدب مأجر شكرا قريب لك فت سمراويت و أستاذ مصور أبو خرا بفلاي كا أبزا فيلمي ربعت كم زبالو كلهم تمام محضرات نعمت حجي استهم لعلوت كاد السفول تقام محدار سلز نبره عثمان قال يتولى أنا جن كاب مجرى وابز نبره حجي مد إيلاز بحال بطعمي مسجون مخنياتو متأكا تايت سجماكم تايت سؤنو ما يالكم دو انتهي لكم انتهي قدي لكم انشأت لكم دو قال صبي مخنياتو كل نجار مانوال سلز خانة نتقاملو بعنشأتي حتى كم كل نجار سي تهزبي إز شفنا لك ده حدف كمان أجوهم بلك توز نبر حزبي حجيب حفشات حزبي نجا ناي باركة بفلاي كاش باركة بملوندي قنت ناي باركة بتعمد حاجة غاز السبي حاجة غازي أب مني أب درت مسكنا ونكمو توم حزبي أفتكر أم تسرح تشكيم كات خيط توم تقولهم حس كات خيط حدا إرجوتيت كات خيط حدا نشتي مرح جوتيت كات خيط يهبكا أبجوز الناس رح كاسي كنت تخاف له سبكة مالتي حجي انتي تمتحق غاز حجي نزي امي مسجونو معني وهدا زبحالك اسو بقى عدد حرينا غازات يا تدليكا جمل دي ددليكا تمساريحا تزدليكا طب لو متنغرو صباح ودا حسب نغرو طب اسمعنا نغرو طب حجي كمسجن زغبوي ازي حيال سراحيو ገንዘብ ከፊልካ ከማን አይትወጾን ኢኻ እዝሎ ፍልይ ዝበለ ግን ኣነ ከመስግኖም ዝደሊ ኣብኡ ነይሮምና ተዋሳእቲ
ተዋሳእትን ነይሮምና ምሳና ደቂ ቁርደት እዮም በዓል ወሸገር ዝበሃሉ በዓሉ እዚ ሼጋ ሽሙ ተረሲዕ ኣላ ብሼጋ ተሰሚየ መሐመድ ዓብደላ ማለት እየ ሼጋ ዑስማን ዓወዳ ዓብደልባስጥ እዚኣቶም ሕጂ እንታይ እዮም እዚ መን ኢኻ ትብሎ እዚ ሓኪም ዓብዱ ሕጃይ ተረዲ እዚኣቶም ሕጂ እንታይ እዩ እቲ ንዖም ከመስግኖም ዝደለኹ ኩሉ ነገር ሲሕግዙኻ ንኣብነት ኣብ መጉራይብ ሕጂ መኪና ኣድኖ ናብ ቁርደት ድያ ንገለ ኸይዳ ሎርም ፅዮምስ ነቲ ምሳሕ መውሰድን መኸድን በዓል ሸገር ወላ እዚ ሼጋ ድብለክ ዘለኹ ሎርም ፅዮምስ ነቲ ምሳሕ መውሰድን መምፅን ይወግኡ ካብቶም ዝፈልጥዎም ደቂ መጉራይብ ኮይኖም ሕጂ እዚ ሓደ ሓገዝ እዩ ርሑቕ ይትንስለሉ ቦታ ሎርም ፅዮምሲ ነቲ ምሳሕ ነቲ ቁርሲ ነቲ ኣብኡ ድራር ዲዱ ኸውን ደሎ ከምፅዎም ምሸት እሳቶም ይሕግዙኻ ሕጂ ሓደ እዚ ክምስጎኑ ዝግብኦም እዮም ወላ ኣብቲ ውሽጢ ምሳና እንዳሰርሑ ከለዉ ሲ ነቲ ስራሕ ሲ ከምዚ ናቶም ስለ ዝኾነ ከምዚ በቃ ክንወፈየሉን ለና ክስራሕ ኣለዎ ኢሉ ስለ ዝበሉ ይሰርሕዎ ወላ ሊእካዮም ከማን ኣብ ስራሕ ናይቲ ማሕበራዊ ሂወትካ ልዕሊኻ ጎዩ ልዕሊኻ መሳፍቲ ሂወት ምሻሎት መነባብሮኻ ኣብ ጤን ምሕራት ድዩ እቲ መነባብሮኻ ልዕሊኻ ጎዩ ይሰርሑ ሕጂ ከመስግኖም ደሊ ብጣዕሚ ምሻለኪ ኣብ ብዙሕ ፊልምታት ኒኻ ሰብ ትርኢ በብዓይኒ ዓይነት ከዓ ሰብ ኣሎ ሕጂ ናይዚኦም ግን ፍልይ ዝበለ ዝረኣኽዎ ናይ ምትሕጋዝ መንፈሶም ላዕሊ እዩ ኣኽብሮት ኣብ ልዕሊ ሰብ ዘለዎም ላዕሊ እዩ እቲ ሰብ ኣብኡ ዘሎ ቅድሚኻ ዓብ ምዃኑ ይርድኦም ዋላ ንእሽተይ ቀዲምካዮም ክንስኻሲ እዚስ ዓብ እዩ ኢሎምሲ የብሉኻ በቲ ስነጥበብ ማለት እዩ ብዕድመ ዘይኮነ በቲ ናይ ስነጥበብ መንገዲ እዚስ ቅድሜ ከምዚ ኢሎምሲ ክብረት ይህቡኻ ወላ ከማ ንክዛረቡኻስ ይሓፍሩ ሕጂ ቁሩብ እኳ በዓል ኣክረም እዮም ምስኦም መዛንኦም ኮይኖም ዝስምዕዎም በዓል ሓመሓል እምበር ንሕና ቁሩብ ስድፍር ኣየብሉናን እዮም ምክንያቱ ከም ወላ ብዕድመ ንእሽተይ ወላ ንፍለዮም ግን በቲ ስነ ጥበብ ዲና ፈሊናዮም ኮይናስ ክብሪ ልዕል ሰብ ኣለዎም ሓፈሻዊ ሕጂ እዚ ፍልይ ዝበለ ምስጋና ንዖም ከመስግኖም ይደሊ ማለት እዩ ከመስግኖም ዝደሊ ማለት እዩ ዳይሬክተራት ደረስቲ ነቲ ንዓይ ኣሚኖም ነዚ ዝሃቡን ዕድል ብጣዕሚ ከመስግኖም ደሊ ቀሊል ስራሕ ኣይኮነን ከምዚ ዓይነት ከቢድ ስራሕ ሓላፍነት ኣሰኪሞም ንዓይ ኣሚኖም ክቡን ብጣዕሚ ከመስግኖም ደሊ ብሓፈሻኻ ከምቲ ኩላቶም ዝበሎ ንኩሉ ህዝቢ ጋሽ ባርካ ብፍላይካ እቶም መምሕዳራት ንሰርሓሎም ነበርና ማለት እዩ መጎራይብ ደረት ዓድገናት ደጋ ብሙሉ ኣብኡ ዝነበረ ህዝቢ እዛ ስራሕ እዚኣ ንኽትዕወት ብጣዕሚ ዓብ ተራ ተፃዊቱ ንኩላቶም ከዓ ብጣዕሚ ከመስግኖም ዝደሊ እንደገና ነቶም ምሳና ዝነበሩ መሳርሕትና ብጣዕሚ ከመስግኖም ደሊ በርከስ ኩላትና ብሰለስተ ወርሒ እዚ ከም ኣሕዋት ኮይንካ ከም ሓንቲ ኢድ ኮይንካ ብፍቕሪ ቆየምካ ኩላትካ ከምዚ ዓይነት ስራሕ ንኽትሰርሕ እሶም ስለ ዝገበሩ ብፍላይ ካቶም ደቂ ጋሽ ባርካ ኩላቶም ብጣዕሚ ከመስግኖም ዝደሊ ማለት እዩ